بخا قدم فليت ايو እዚ ብጣዕሚ ንድስትና ይኹን ንዝተፈላለየ ነገር ዘፅርዩ እዚኦም ናይ ካምፓኒ ፒንክ ስቱፍ እዮም ዝበሃሉ ብጣዕሚ ኣነ ከመስግኖም ይደሊ ማለት እዩ ምክንያቱ ከምዚኣ ትሪኣ ዘለኽን ድስተይ ወላ ፀሊም ከም ትሪኦ ዘለኽን ፀሊምሽ ብድሕሪት ብጣዕሚ ዘፅሪ እዚኦም ካምፓኒ እዚኦም ብሓቂ ዝብለክን ብዝተፈላለየ ዓይነት እዮም ዘቕርቡ ክፅብቕ መዓት እዩ ሕጂ ንከምዚ ሓፂን ዓይነት ዘለክን ከምዚ ድስት ማለት ከምዚ ዘርእየክን ዘለኹ ወይ ከዓ ከምዚ ንሓፅበሉ እዚ ናይ ኣቑሑት ንሓፅበሉ ማለት እዩ ሓፂን ነገራት ብጣዕሚ ዘፅሪ ብጣዕሚ በቃ እንታይ ሞ ክብለክን ተገዲስክን ክትገዝኣ እየ ዝደልየክን ምክንያቱ እዚ ንድስትታት ናይ ድስትታት ኣሎ ናይ ሓፂን ድስትታት ከምዚ ተርእየክን ዘለኹ ወይ ከምዚ ናይ ኣቑሑት መሕፀቢ ንሓፅበሉ ብሓፈሻ ንዝተፈላለየ ነገራት ኣለዎም ሕጂ እዚ ዘርእየክን ዘለኹ ናይ ድስቲ ወይ ከዓ ናይ ሓፂን ዝተፈላለየ ማለት እዩ ይኸውን ማለት ብጣዕሚ እየ ትሪኦ ዘለኽን መስመስ እዩ ዘብሎ ሕጂ ካልኣይ ከዓ እዚኣ ክሓፅባ እየ በኣ ገይረ ብጣዕሚ በቃ ዘፅሪ እንታይ ሞ ክብለክን ሕጂ ካልእ ከዓ እንታይ ኣለዎም ከምዚ ናይ ቢኬርታት ኣለዎም ናይ ቶሌት ኣለዎም ናይ ከምዚ ላውንድሪ ንሳምና ዓይነት ከዓ ኣለዎም ብጣዕሚ ዘፅሪ ማለት እዩ ብሕልፊ ብሕልፊ ከሪአክን ቅኒ ኢለ ናይ ካልስታት ናይ ገለ ብሕልፊ ካልስታትና ፀሊም እንተኮይኑ ናቱ ዘፅሪ ሳምና ኣሎ ብሓቂ እየ ዝብለክን ኣነ ማራ ፈትየዮ ንክፀሪ ግዜ ኣይወስድኒ በቃ እንታይ ምክብለክን ልክዕ ከምዚኣ ምስ ሓፀብክን ኣብኡ ከለኽን በቲ ናይ መሕፀቢ ናይ ኣቑሑት ጌርክን ሊሊ ጌርክን ከዓ ትሓፅብኦ መስመስ ከምዚኣ ጌርክን ጨርቅክን ጌርክን ውልውል ተብሎ ትሪኦ ኣለኽን ብጣዕሚ እየ ዘመስግኖም ነዚኦም ፒንክ ስቱፍ ብጣዕሚ እንታይ ምክብለክን ስለዚ ከምዚኣ ጌርክን ንስኻትክን ከዓ ተጠቀማሉ እየ ዝብለክን ገዚእኽን ካልእ ከዓ ናይ ቶሌት ከዓ ከምዚ ኣሎ ከሪአክን እዚኣ ከዓ ናይ ቶሌት እያ ብጣዕሚ ፅብቕቲ እያ ተጠቀማላ ኢኽን ምክንያቱ እዚ ናይ ፒንክ ስቱፍ ብጣዕሚ እዩ ዘፅሪ የቕኒየልና ኢና ክንብሎም ዘለና ስለዚ እዚኣ ዘርእየክን ዘለኹ ከዓ ሓፂብክን ምስ ወዳእኽን ምሸት ማለት ትገብራሉ ማለት እዩ ዘይቲ ዝኾነ ነገር ስለንጥቀም ኣብዚ ክንሓፅብ ከለና እዚ መስደዲኡ ደቂቕ ኣይፀንሕኒ ብጣዕሚ ፅቡቅ ተጠቀማሉ ኢኽን ከምዚኣ ዘርእየክን ዘለኹ ተፈቲኽን ኣዛ ቪድዮ ላይክ ግበራ ሼር ከዓ ግበራ ፈሎው ከዓ ኣይትረስዓ ካምፓኒ ናይ ፒንክ ስቱፍ ከዓ ብጣዕሚ ነመስግነኩም ሰሰናይ ንዓኻትክን ቻው